ቀፂልና ንሪኦ እንታይ ኢና ንምሃር ዘለና መሲልኩም? ዘርእን ዓፂድን ንብል። ብዙሕ ኣርእስቲ ርኢና ኣለና ብዛዕባ እዚ። ሎም መዓልቲ ድማ ቀፂልና ንርኢ ኢና። እግዚኣብሔር ዝተመስገነ ይኹን። ሃሌሉያ። Seed and harvest። ደጋካይ ምድግጋም ከይኮነኩም ብዙሕ ዓይነት ዘርኢ ዘሎ ኢልና። ሰብ ብዙሕ ግዜ ዝለመድናዮ ዘርኢ ሰብ ብቃሉ ይዘርእ ብግብሩ ይዘርእ ድብል እዩ። ግን ቃልና ንዘርእ፣ የስ፣ ብግብሪ ንዘርእ፣ ሓሳብ ንዘርእ፣ ላይክ ኣብ ኢማጂኔሽን ብስእሊ ንዘርእ ኢልና። ኣምላኽ ይመስገን። ብሃቀና ንዘርእ፣ ዝተፈላለየ መንገዲ ንዘርእ ኢና። ብፍላይ ግን ኣነ ፀቂጠ ዝምህረሉ ዘለኹ እንታይ እንተ ደኣ ኢልኩምኒ፣ እዚ ብዓይኒ ሕልናኻ ምዝራእ ወይ ድማ እስቃ the seed of imagination ድብል። ምክንያቱ ካብቶም ቅፅበታዊ ዓፂድ እንረኽበሎም ፈጣን ደለናዮ ዘመን ድማ ከምኡ ስለ ዝኾነ እግዚኣብሔር ይመስገን። ኣብ መፅሓፍ ቅዱስና ወይ ንውድቀት ወይ ድማ ንዕቤት በቃ እዚ ዓይነት ዘርኢ እዚ ፓወርፉል ዘርኢ ኢልና ርኢና ነርና። ሎም መዓልቲ እውን ምስኡ ልጊበ ንእሽተይ ክብለኩም ደስ ዝብለኒ ኣሉታውን ኣወንታውን ናይ ዘርኢ እዚ ማለት እዩ። ናይ ደቂ እስራኤል ታሪክ ርኢና ነርና። ምዕራፍ 13 እቶም 12 ሰለይቲ ምሩዓት ነናይ ነገዶም ንካንኣን ሰልዮማ ምስ ተመልሱ ዝሃብዎ ሪፖርት ማለት እዩ። ስለዚ ክልተ ዓይነት ምርኣይ ሎም መዓልቲ ክነግረኩም እየ። ስጋዊ ምርኣይን መንፈሳዊ ምርኣይን ብድብል ማለት እዩ። ኣሜን። ብስጋኻ ርኢኻ ትዘርእ ኢኻ፣ ብመንፈሳዊ ዓይንኻ ርኢኻ ድማ ትዘርእ። ሓደ ሓደ ግዜ እዚ ግኡዛዊ ዓይንና ጸላኢና ኮይኑ ክርከብ ይኽእል። ተዛ ዘይተጠንቂቕካሉ ብጣዕሚ እዞም ሓሙሽተ ስምዒት ህዋሳትና በቃ ኣጋንንቲ ይጥቀመሎም፣ ሰይጣን ይጥቀመሎም፣ ኣምላኽ ይጥቀመሎም። መንፈስ ምስ ስጋ ዝጻረር ምነ፣ ስጋ ድማ መንፈስ ዝጻረር ምነ። እትደልይዎ ከይትገብሩ እዚኣቶም መጻት። ስለዚ ግኡዛዊ ዓይንትና very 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 delicate። ሓደ ጽሑፍ ከንብበልኩም እየ እሞ ሽዑ ሓፂር ቃል ክንርኢ ኢና። ኣብ ዘፍጥረት ምዕራፍ 13 ከምዚ ድብል ጽሑፍ ኣለና። ኣብርሃምን ሎጥን ከም እተፈላለዩ ድብል ኣርእስቲ ዘለዎ። ሃሌሉያ። እቲ ታሪክ ትፈልጡ ኢኹም፣ ቅልጥፍ ኢለ ከንብበልኩም እየ። ኣብርሃም ከዓ ንሱን ሰበይቱን ምስ ዘለዎ ኩሉ፣ ሎጥ ድማ ምስኡ ካብ ግብፂ ናብ ደቡብ ኣቢሎም ተጓዓዙ ብለና ወይ ደየበ። ኣብርሃም ከዓ ብከብትን ብብሩርን ብወርቅን ብዙሕ ሃብቲሙ ነበረ። ካብ ደቡብ እናተጓዓዘ ድማ ክሳብ ቤትኤል ኢሉ ይቕፅል። ቁጥሪ 5፣ እቲ ምስ ኣብርሃም ዝኸደ ሎጥ ድማ ኣባጊዕን ኣብዑርን ድካውንትን ነበሮ። እታ ምድሪ ከዓ ብሓደ ክነብሩ ክትፀሮም ኣይከኣለትን። ጥሪቶም ብዙሕ ነበረ እሞ ብሓደ ክነብሩ ይከኣሉን። ፍቕዲ 7፣ ኣብ መንጎ ጓሶት ኣብ ጥራይ ከብቲ ኣብርሃምን ጓሶት ከብቲ ሎጥን ከዓ ባእሲ ኮነ። በቲ ዘበን እቲ ድማ ካንኣናውያን ፈሪዛውያን ኢሉ ይቕፅል። ታደለኹ ሓሳብ። ሽዑ ኣብርሃም ከምዚ ኢሉ፣ ኣብርሃም ከዓ ንሎጥ ንሕና ኣሕዋት ኢና ኢሉ። ፍቕዲ 8፣ በጃኻ ኣብ መንጎይን ኣብ መንጎኻን ኣብ መንጎ ጓሰተይን ጓሰትካን ከዓ ባእሲ ኣይኹን። Peaceful resolution እምበኣር እዚ እንታይ ኢሎ? ኩላ እዛ ምድሪ ኣብ ቅድሜኻ ኣየላ፣ ሕድርኻ ካባይ ተፈለ። ናብ ጸጋም እንተበልካ ኣነ ድማ ናብ የማን እብል፣ ናብ የማን እንተበልካ ከዓኒ ኣነ ድማ ናብ ጸጋም እብል በሎ። ወደ 19 እንታይ ኢሉ? ሎጥ ከዓ ቀልጢፉ ዓይኑ ቋሕ ኣቢሉ ብለና፣ ስጋዊ ዓይኑ ቋሕ ኣቢሉ። ሎም መዓልቲ ብስም የሱስ ስጋዊ ዓይንትኹም ክግረዝ እዩ። ኣሜን። እዚ ስጋዊ ዓይንቲ እዚ ምግራዝ ዘድልዮ እዩ። ኣሜን። ብስም የሱስ መንፈሳዊ ዓይንትኹም ግን ኣክቲቬት ትገብሩ ኣለ። እስኪ ኣሜን ኢሉ በቃ ሰባት በኢየሱስ ክርስቶስ ህያው ስም። ክልተ ዓይኒ እዩ ዘለና። ግኡዛዊ ዓይኒ ኣለና፣ መንፈሳዊ ዓይኒ ከዓ። ክልቲኣቶም ኣንጻር እዩ። ብዙሕ ግዜ ክልቲኣቶም ኣንጻር። እዚ ስጋዊ ዓይንትና ብጣዕሚ እዩ ዝዋጋእ። Spiritual eye versus physical eye። ኣሜን። ሎጥ ናይ ስጋዊ ዓይኒ ምልክት ክኸውን እንከሎ፣ ኣብርሃም ድማ ናይ መንፈሳዊ ዓይኒ ምልክት እዩ። ስለዚ ሎጥ ቀልጢፉ ብስጋ እዩ ዝርኢ። ብስጋ እንተ ደኣ ትርኢ ኾንካ፣ I'm so sorry፣ ብስጋ ከዓ ትዘርእ። ጥፍኣት ከዓ ትዓጽድ። That's why መጽሓፍ ቅዱስ እንታይ ይብለና መሲልኩም? ኣብ ገላትያ ክወስደኩም እየ እሞ ክመለስ እየ ብዚ ጽሑፍ እዚ። እታ መሪሕ ጥቕሲ ተበገስና እዚኣ ራእዩ። ኣምላኽ ኣይዕሾን እዩ። ሰብ ነቲ ዝዘርኦ ንዑ እዩ ዝዓጽድ ይብለና። ሪኢኹም ዘለኹም? ሰብ ነቲ ዘርኦ ንዑ እዩ ዝዓጽድ እሞ ኣይትጠበሩ፣ ኣምላኽ ኣይዕሾን ይብለና። እቲ ራእይ ንስግኡ ኢሉ ዝዘርእ ካብቲ ስግኡ ጥፍኣት ክዓጽድ እዩ። እቲ ንመንፈስ ኢሉ ዝዘርእ ግና ካብቲ መንፈስ ናይ ዘለኣለም ህይወት ክዓጽድ ይብለና። እንተዘይ ተጸሊእናስ ብግዚኡ ክንዓጽድ ኢና እሞ ንሰናይ ግብሪ ኣይንሰልኪ ይብል። ስለዚ ንስጋኻ እንድሕር ደኣኒ ትምግቦ ኣለኻ፣ ንስጋኻ ተህጥሮ እንተ ደኣ ኣለኻ፣ ሞት ክትዓጽድ ኢኻ። I'm so sorry። መጽሓፍ ቅዱስ ከምኡ ይብል። እቲ ንስግኡ ኢሉ ዝዘርእ ካብቲ ስግኡ ጥፍኣት እዩ ዝዓጽድ፣ ውርደት እዩ ዝዓጽድ፣ ሞት እዩ ዝዓጽድ፣ ስቅያት እዩ ዝዓጽድ፣ ተስፋ ምቑራጽ እዩ ዝዓጽድ። That's why በቃ ከምዚ ናይ ጴጥሮስ ኣንተወይ ዘንበብኩልኩም ከም ብቓሉ እተተስፈረ ኣዒንቲ፣ ብቓሉ እተቐነየ ኣመላኽታ፣ ምርዳእ፣ ሓሳብ ክህልወና እግዚኣብሔር ቃል ነግር። ሎጥ ብስጋዊ ኣዒንቲ እዩ ርኢ። ብስጋ ክትሪኦ እንከለኻ so beautiful። መጽሓፍ ቅዱስና ግርም እዩ ድብለኒ ኣነ። ኣብ ዘፍጥረት ክመልሰኩም እየ፣ ምዕራፍ 13 እንታይ ትብል ቃል መሲልኩም? ሎጥ ከኣኒ ኣዒንቱ ቋሕ ኣቢሉ ይብለኒ። ብዘሎ እቲ ጎልጎል ዮርዳኖስ ኩሉ ማይ መሊእዎ ነይሩ። ብጣዕሚ እዩ ዘገርም። ኣሜን። ምናልባት ብግኡዛዊ ኣዒንቲ ክትርእዮ ከለኺ ኩነታትካ ብዙሕ ግዜ ጸላኢ ብኸምኡ ድዩ ዝዋግኣና? በቃ ብምርኣይ፣ ትፈልጡ ኢኹም፣ ብምርኣይ፣ ብምስማዕ፣ እዞም ሓሙሽተ ህዋሳት ተዘይተቐንዩ፣ ካልኦት ሓሙሽተ ህዋሳት ብቓል ኣምላኽ ዝተቐነዩ፣ ብመንፈስ ኣምላኽ ዝተቐነዩ ድሕር ደኣ ደይበልካ ኮንካ፣ ኩሉ ሳዕ ናይ ስቅያት ህይወት ኢኻ ትነብር። ስምዒትና ኣንጻርና ይሰልፍ፣ ስጋዊ ኣዒንትና ኣንጻርና ይሰልፍ፣ እንሸትቶ ኣንጻርና ይስለፍ፣ እንሰምዖ ኣንጻርና ይስለፍ፣ እንድህስሶ ኣንጻርና ይስለፍ። ራእዩ ሎጥ ስጋዊ ኣዒንቱ ጸላእቱ ኮይነኖ ክርኢ እንከሎ ንዕኡ ዋው እዩ ዝብል። ብዙሓት ግዜ ብፍላይ ብዙሓት መንእሰያት ዝውሕጥ ዓለማውነት ዘብለጭልጭ ነገር በቃ ኣርሒቕካ ክትርኢ ትኽእልን። ንግዝያዊ ጥምዙሕ ዝኾነ ስጋዊ ድሌትና ከነርዊ ጥራሕ ሸውሃትና በቃ ታእላው የብሉን። ኣነ ግን ሎም መዓልቲ በኢየሱስ ስም እምርቀኩም ኣለኹ። በኢየሱስ ስም መንፈሳዊ ኣዒንትኹም ይከፈት። በቃ ንነገራት ብመንፈስ ምርኣይ ክትጅምሩ ኢኹም። በቃ ሎጥ ብስጋዊ ኣዒንቱ ዘርእዩ እንታይ ይብለና ኣብዚ? ቋሕ ኣብል በቃ ብዘሎ እቲ ጎልጎል ዮርዳኖስ ኩሉ ማይ መሊእዎ ከም ዘሎ ረኣየ። ረኣዩ፣ መሊእዎ ከም ዘሎ ረኣየ። እግዚኣብሔር ንሰዶምን ጎሞራን ከየጥፍአን ከሎ እቲ ንዞዓር እትኣትወሉ ከዓ ከም ገነት እግዚኣብሔር ከም ምድሪ ግብፂ ነበር። ከም ገነት እግዚኣብሔር። ኣሜን። ብስጋዊ ኣዒንትኻ ትሪኦ ከለኻ ዋው! ዋላ ቸርች ጆይን ክትገብሩ ከሎ፣ ዋላ ሰብኣይ ክትመርፂ ከለኺ፣ ዋላ ሰበይቲ ክትመርፂ ከለኺ፣ ስራሕ ክትኣቱ ከላ፣ ዋ፣ ኣብዛ ስራሕ እዚኣ ትኣቲ፣ ኣብዚ ስራሕ እዚ ትኣቲ፣ ዋው፣ እዚ ሳብጀክት እዚ ተደኣ ተማሂረ፣ በዚ ሳብጀክት ዘሎ፣ እዚ ቢዝነስ እዚ ተደኣ ከፊተዮ፣ ዋ፣ ትብላዕ፣ ይብልዖ እዩ ደሎ፣ ይብልዖ እዩ ደሎ። ንስኻ ግን ኣብኡ ኣቲኻ ትብላዕ ትኽእል ኢኻ። ሓደ ግዜ ሲ ሓንቲ ሓፍቲ ናይ ኣቦኣ ቢዝነስ እዩ፣ ናይ ኣቦኣ ቢዝነስ እንዲ፣ እንዳ ፈራሜንታ እዩ፣ ኣብ ኣስመራ ማለት እዩ፣ ትሰርሕ ነይራ። እሲኣ ሒዛቶ። ድሓር ብዙሓት መፂኦም እዮም ዝዕድጉ። ሓደ መንእሰይ ግን በቃ፣ ናይ መንእሰይ ከዓ ስለ ዝኾነ በቃ በቲ ትርኢታ ተመሲጡ ፈትይዋ። ኣብቲ እንዳ ፈራሜንታ ይመላለስ ማለት እዩ። ኣሕዋተይ ንእግረ መንገደይ ክምዕደክን ጥንቅቕ ክትብላ ከዓኒ ኣሜን። ለባማት ኢኽን ግን ኣብቲ ርእሲ ልቦናኽን ማለት እዩ። እና ጥዑም ቃላት እናገበረ ክላውዛ ጀሚሩ። እና ልቢ እዛ ቆልዓ በቃ እናተወሰደ ከይዱ። መፂኡ ጊፍት ይህባ፣ ድገዝእ መሲሉ መፂኡ ይመላለስ። ድሓር ክትሪኦ ከለኻ ቁመንኡን መልክዑን he is amazing። እሞ በቃ እዛ ቆልዓ ልባ ተወሲዱ። ልባ ምስ ተወሰደ በቃ ክርስትያን እያ። ክልተ ክልተ ኮይና ብስጋዊ ዒንታ ዋው እዩ ዝብል፣ በዚ ግን ዓለማዊ። ድሓር ልባ ወሲድዎ በቃ ተታሊላ ማለት እዩ። ድሓር ቀባጥረላ ነይሩስ ከምዚ ኢላቶ ከዓስ በቃ የኔ ጽገረዳ ኢላቶ። እንታይ ድብል ድምፂ ሰሚዓ? ኣብቲ ጽገረዳ እሾኽ ኣሎ ድብል ድምፂ። ባዕላ ትምስክሮ እየ ዝነግረኩም ዘሎ፣ ባዕላ ስለ ዝመስከረቶ። ሰንቢዳ እቲ ድምፂ ምስ ሰምዓቶ። ግን ትመለስ ዶ ከይዳ? እዚ ሰብ እዚ ዘቦ ናይ ሎሚ 25 ዓመት እየ ዝነግረኩም ዘለኹ። He was HIV positive። ኣሜን። ኣሜን። ዝኣመሰለት ሓፍቲ ሉዝ ገይርናያ ማለት እዩ። ፖዚቲቭ ኮይኑ። እና በቃ ሓጢኣት ወዲቓ፣ ድሕሪኡ lot of ነገር ኮይኑ፣ ድሓር ከኣ ናብ ጎይታ ከይዳ ማለት እዩ። እና እሾኽ ኣሎ፣ ኣብቲ ጽገረዳስ እሾኽ ኣሎ ድብል ድምፂ ሰሚዓ። ስለዚ ሓደ ሓደ ግዜ ስጋዊ ዒንትኻ በቃ ብንሪኦ ንዘርኢ ኢና፣ ብንሰምዖ ንዘርኢ ኢና። ብስም የሱስ ክርስቶስ ካብ ሎሚ ግን ስጋዊ ዒንትኻ ይመርሓካን። እስኪ ኣሜን ዝብለኒ ሰባት በኢየሱስ ክርስቶስ ያው እግዚኣብሔር ኣሎ። ሓንትስ ምርሓኒ ጎይታ ኣርእየኒ በልዮ እምበር ከርእየኪ። በቃ ጥራሕ በቃ ልብኻ ኣይወሰድ። በቃ እንታይ ጸገምና መሲሉ ከም ዝበሃል ኣዘራርባ ኣሎ ናይ ዓድና ቋንቋ፣ which is absolutely true። ምስ ቃል ኣምላኽ ድሰማማዕ። ከምዚ ዘፍቀረን ዘንቀደን ኣይትምዓዲ ዝበሃል። ዘፍቀረን ዘንቀደን ኣይትምዓዲ። በቃ ዊንኻ ውሰድ፣ ቀልብኻ ውሰድ። በቃ ሽዑ ምኽሪ ኣምላኽ፣ ዘረባ ኣምላኽ፣ ድምፂ ኣምላኽ ክሰማዕ ኣይትደልን። በኢየሱስ ክርስቶስ ያው ስም ሎሚ ግን ኣነ ንግኡዛዊ ዒንትኹም እገዝሮ ኣለኹ። ኣሜን። ብቃል ኣምላኽ ዝተቐነየ ምርኣይ ክኾነልኩም። ናይ ደቂ እስራኤል ጸገም እሱ ነይሩ። እቶም ሰለይቲ ከይዶም ረኣዩ፣ ግኡዛዊ ዒንቶም ዝርእይዎ ካሊእ ደሰንብድ ደፍርሕ ገለመለ እዩ። ብመንፈሳዊ ዓይኒ ክረአ ከለዉ ከዓ የለዉ። በቃ ደጽለሎም ካባታቶም ኣግዲሱ እንጀሮኦም እዩ። ብመንፈስ በቃ መንፈስ ርኢ ከተብል ከለኻ በቃ እቶም ደቂ ዑናቕ በቃ 3 ሜትሮ፣ 4 ሜትሮ ያኹም እዩ ኻ። እዚ ኣርኪኦሎጂስት ረኺቦሞም እዮም። ጎግል ጌርኩም ክትርእይዎ ትኽእሉ ኢኹም። ብሲምፕሊ ደቂ ዑናቕ ኢልኩም ተረዲኹም ዘለኹም ጃያንትስ ኢልኩም እተው ጎግል ግበሮ። ስጋዕ 4 ሜትሮ እዮም። You can't believe it። ኣነ ንባዕሉ ኣይምኣመንኩም። ግን ባዕሎም ፍሒሮም ኣርኪኦሎጂስት ዝረኸብዎ እየ ዝነግረኩም ዘለኹ። ንጉዓት ሰባት እዮም። ስለዚ ብስጋ ክትሪኦም ከለኻ የፍርሁኻ፣ የንቀጥቁጡኻ እዮም። ብመንፈስ ርኢ ተቢልካዮም ከዓኒ በቃ ጨዓዊት ኮይኖም እዮም ዝረኣዩ። ከምኡ እኮ እዩ። ዳዊትን ጎልያድን ርኢኹም? ብስጋ ክረአ ከሎ ጎልያድ ነቶም ስጋውያን እንታይ ነይሩ መሲልኩም? ዝበልዕ፣ ዝውሕጥ፣ በቃ ዘፈራርሕ፣ ዘንቀጥቅጥ፣ ዘሸግር። ሎሚ እኮ ሽግርካ ከምኡ ክኸውን ይኽእል። ሎሚ ሽግርካ ከምኡ ክኸውን ይኽእል። ንደቂ እስራኤል ብምሉኣቶም ክረኣዮም ከሎ ጎልያድ ዝበሉ በቃ 3 ሜትሮ እዩ፣ 3 ሜትሮ ገለ። ንዳዊት ክረኣዮ ከሎ ከዓ እንታይ ኮይኑ ረኣዮ? ንዳዊት ከ ንዳዊት ክረኣዮ ከሎ ከዓ ጫቑት ኮይኑ ረኣዮ። ከምኡ ዶ ኣይኮነን? ሎሚ እግዚኣብሔር ንዓኻ ሓሊፉ ክበኒ በቃ ቆራርፀካ እየ ገለ ኢሉ። ብስጋ እኮ ዳዊት ከምዚ ኢሉ ትሪኦ፣ ከምዚ ኢሉ በቃ። ሓደ ሓውና ደኣ ኣሎ እዚ ወዲ ነዊሕ እዩ፣ 2 ሜትሮ እዩ ትወዱ። እና ሓደ ሓደ ግዜ ክሕርቆ ክብድሎ እንከሎ በቃ ናቱ ብኡ ሓፂር ከምዚ ኢሉ ይጥም። ሕጂ ሓርቕ እሞ ካይተረድኦ ከምዚ ኢሉ ነዊሕ ዝዛረቦ፣ ዝዛረቦ፣ ዝዛረቦ። ሽዑ እታ ክሳዱ ትነቅጽ ማለት እዩ። ተረዲኹም ዘለኹም? ተረዲኹም? ንሽዑ ገለ ኢሉ ሽዑ ቀስ ኣቢሉ ነዛ ክሳዱ ከምዚ ገይሩ መልሳ ማለት እዩ። ኮፍ በል ይብሎ። ዳዊት እኮ ክሪኦ ከሎ ንጎልያድ ከምኡ ኢሉ ይሪኦ። ብመንፈስ ክሪኦ ከሎ ግና በቃ ሎሚ እኮ ሽግርና ኣብ ቅድሜና በቃ ደጨንቐና፣ ደፍርሃና፣ ተስፋ ደቁርፀና ነገር እኮ ብመንፈስ ክትሪኦ ከለኻ እኮ የለን። ደቂ እስራኤል እኮ ነይሩ እሱ ጸገሙ። እታ ረሃብ ኣመንዝራ እንታይ ደኣ ኢላ? እታ ረሃብ ኣመንዝራ እኮ እቶም ሰለይቲ ምስ ኣተዉ፣ እያሱ ዝለኣኾም ሰለይቲ በቃ ደቂ እስራኤል ምዃኖም ምስ ፈለጥ፣ ውይ ኢላቶ። ተበሉስ ብጣዕሚ ዘገርም ኢላቶ። እንታይ እዩ ተበልዋ? ደቂ እስራኤል እኮ እምብድበድ እዮም ዘለዉ በቲ ፈሪሆም። ወሬኹም ምስ ሰማዕና። እታ ረሃብ ኣመንዝራ በዓልቲ ያሪኮ ማለት። ወሬኹም ምስ ሰማዕናስ ኢላ። ልቢ ኩሉ ሰብ እንታይ ኮይኑ ኢላቶ? መኺኹ እዩ ደሎ። መኺኹ፣ መኺኹ ትፈልጡ ዲኹም? ምምካኽ ትፈልጡ ዲኹም? ከምዚ ጠስሚ እዚ ልኻይ ፀሓይ ክሃርሞ ከሎ ሪኢኹሞ ዘለኹም መኺኹ፣ ወላእላእላ ኢሉ በቃ ድኸይድ። እዚ ጥራሕ ኣይኮነ ኢላቶም። ከም ዓበይቲ እማንሲ ተረዲእኩም ዘለኹም ኣብ ባሕሪ ሰጢምና ኢና ኢላቶም። ጥሒል በቃ የለና። እዞም ኩሎም በቃ ስረ ገይሮም ትርእይዎም ዘለኹም ኣብዚ ዘለዉ ዝዛወሩ ዘለዉ የለውን በቃ። ብመንፈስ ክረኣይ ይኾን። ደቂ እስራኤል ከብቲ ብስጋ እንታይ ይብሉ? ይብሉ ኣለዉ። በቃ ክበልዑና እዮም፣ ክውሕጡና እዮም። በኢየሱስ ክርስቶስ ህያው ስም ሎሚ እዚ ግኡዛዊ ዓይንኻ ኣነ እገዝሮ ኣለኹ። እዚ ግኡዛዊ ዓይነይ እዚ እገዝሮ ኣለኹ በኢየሱስ ክርስቶስ ህያው ስም። ኣሜን። በቃ ይገዘር እስኪ በሉ፣ ሓዝዎ ኣዒንትኹም፣ ሓዝዎ እስኪ። በኢየሱስ ክርስቶስ ስም፣ እዚ ስጋዊ ኣዒንተይ እዚ እገዝሮ ኣለኹ። በዚ ስጋዊ ኣዒንተይ እዚ ኣይምራሕን። በኢየሱስ ክርስቶስ ህያው ስም፣ በዚ ስጋዊ ኣዒንተይ እዚ ኣይምራሕን። ናይ ብዙሕ ክርስትያን ሽግር እቲ እዩ። ኣካንሰይ ልዕሊ 90 ሚእታዊት ሽግርና እሱ እዩ። እንሪኦን እንሰምዖን፣ ታስዋ መጽሓፍ ቅዱስ ብትሪእዎ ብትሰምዖ ተጠንቀቁ ድብለና። በቃ ብስጋዊ ኣዒንትኻ ትሪኦ ዘርኢ is danger። በቃ ሎጥ እብለና ርኢ ምስ ኣበሎ፣ ኣብኡ ሶዶማውያንን ጎሞራውያንን ከም ዘለው ኣይፈለጠን። ተወሻኹ ነይሮም ኣብኡ። በቃ ሕንዚ ደለዎም፣ ሕንዚ መንደልቶ ደለዎም። በቃ ሰብኣይ ፊንፊን ድብሉ እግዚኣብሔር ተጸየፎም። ጽውኦም ዝመልአ ስጋዊ ዒንቲ ሎጥ ግን ተታሊሉ። በኢየሱስ ክርስቶስ ህያው ስም ካብ ሎሚ ንደሓር እዚ ዒንትኻ እዚ ተገዚሩ እዩ። በቃ ብዝረአ ኣይትውሰድን ኢኻ፣ ብዝረአ ኣይትውሰድ። ብስም ኢየሱስ ኣነ ጽልየልኩም ኣለኹ ኣሕዋተይ፣ ደቂ ጓል ህዝበይ፣ በኢየሱስ ስም ዕዉታት ክትኮኑ ማእታ ብመንፈስ። ኣሜን። ቢዝነስ ተኮይኑ ብመንፈስ፣ ኢንቨስትመንት ተኮይኑ ብመንፈስ። ኣነ ተበላዕኩሉ ኢንቨስትመንት ኣሎ። በቃ ብስጋ እንድሕር ኬድካ ትብላዕ። ክትሪኦ ከለኻ ማይ ጉድነስ ሚልየንስ ተእትዩ ድመስለካ። ስራሕ ክትሪኦ ከለኻ ኣፍካ እዩ ማይ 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 ድመልኦ። ከምኡ ድገብረካ ጸላኢ። ንሄዋን ከምኡ ድገይርዋ። ኣፋ ማይ መሊእዎ። እታ ፍሩታ ሪኣ ኣቢሉስ ጀረብ ጀረብ ረብ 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 ኢሉ ኣፋ በቃ። ንምብላዓ ጥዕምቲ፣ ንምርኣያ ጽብቕቲ፣ ጥበብ ምሃብ ከኣ እተበል ኦም ምዃና ፈሊጣ ብለኒ። በኢየሱስ ክርስቶስ ህያው ስም ክሬቭ ድገብረካ። ኣፍካ ማይ ድመልኦ ኣጋንንት። ሎጥ እኮ ከምዚ መስለኒ። ኣብርሃም ዘረብኡ ካይወድአ፣ ዘረብኡ ካይወድአ፣ ኦኬ፣ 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 ጸገም የለን፣ ሕራይ፣ እሺ፣ ኣነ ናብ ዞር ክኸይድ፣ ናብ ዞር ክኸይድ ድበለ ኮይኑ ይስምዓኒ። ሰብ ሶዶም ግና ኣብኡ ከም ዘለዉ ኣይፈለጠን ንብል ጥቕም። በኢየሱስ ክርስቶስ ህያው ስም። ሎሚ ግን ሰብ ሶዶም ኣበይ ከም ዘለዉ ክትፈልጥ ኢኺ። ሰብ ጎሞራ ኣበይ ከም ዘለዉ ክትፈልጥ ኢኻ። በኢየሱስ ክርስቶስ ህያው ስም መንፈሳዊ ኣዒንትኻ፣ መንፈሳዊ ልቦናኻ ብስም የሱስ ክርስቶስ ተኸፊቱ። ኣሜን ድብለኒ ሰብ ኣሎ ሎሚ መዓልቲ? ኣነ ዓወት፣ ዋይ፣ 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 ዋይ። የሱስ! ማኩታንደ ኤሌል ሆና ባርቲና ሲካምፓቶፍ ኒያክላሽቲን ኦርታንዲያትን ኣበታሳ ኒፋኮካንደ። ኣሜን። ምስጢር ዓወት ኣብኡ እዩ ደሎ። ምስጢር ዓወት ኣብኡ እዩ ደሎ። ምስጢር ዓወት። ኣይረኣኹማን ዲኹም? ኣጋር እኮ ብስጋ ክትርኢ ከላ እኮ ረኣያ እያ ደርብያቶ። ውላዳ፣ ተስፋኣ፣ ኢንቨስትመንታ፣ ህይወታ ድኾነ ውሉዳ። ኣደ ንውሉዳ ክትድርቢ it's impossible። ግን በቃ ብስጋ ምስ ረኣየት ኩሉ ምድረ በዳ። ዓይንታ ምስ ተኸፍተ ግን ዓይኒ ማይ ኣለዎ። ሎሚ ምድረ በዳ ድኾነኪ፣ ምድረ በዳ ድኾነካ ነገር ኣነ ግን እዛረብ ኣለኹ። በኢየሱስ ስም ኣብ ገዛኻ ደሎ ዓይኒ ማይ ክትርኢ ኢኻ። ኣሜን። ኣብ ገዛኻ ደሎ ዓይኒ ማይ፣ ኣብ ቅድሚ ቤት፣ ኣብ ኢድክ ደሎ በቃ ክትርእዮ ኢኻ። በኢየሱስ ክርስቶስ ህያው ስም መፍትሕ ድኾነ ነገር ክትርኢ ኢኻ። ብስም የሱስ ክርስቶስ ኣነ ግን እዛረብ ኣለኹ። ኣሜን። በዚ ስጋዊ ዒንቲ እዚ ኣይትዘርእን ኢኻ። ብመንፈስ ክትዘርኢ ኢኻ እብል ኣለኹ። ብመንፈስ ክትርኢ ኢኺ። ብመንፈስ ክትርኢ ኢኻ። ብስም የሱስ በቃ ብቃል ኣምላኽ ነገራት ብቃል ኣምላኽ ክትሪኦም ኢኻ። እግዚኣብሔር ይመስገን። እግዚኣብሔር እኮ ንደቂ እስራኤል እኮ ኣርእይዎም እኮ እዩ፣ ነጊርዎም እዩ። ብቃሉ ስኢልሎም እኮ እዩ። በቃ ኣነ ኣሕሊፈ ሂበኩም እየ፣ ጽዋኦም መሊኡ ናቶም ኢልዎም። ንሳቶም ግን ነዚ ከስተዋድሉ እዩ። ብዙሕ ሰብ ሎሚ በቃ ንቃል ኣምላኽ ከስተዋድሉ ይደልን እዩ። በቃ ኣይደልን እዩ። ዝረአ ይደሊ፣ ዝጭበጥ ዝደሊ። I'm so sorry። ከምኡ ብዙሓት ኣሕዋትና በቃ ኣብ ቴሌቪዥን ርእይዎም ነዞም ነቢያት፣ ጀንዊን ዝኾኑ ነቢያት ኣለዉ። ኣነ ንባዕለይ ነበየ። በቃ ተመሪጹ ዝመጸ ገለ በቃ ዘሊሎም ይኸዱ። ኣነ ክንደይ ርኢ። ኣነ ባዕለይ ከይደ ኣለኹ ኢትዮጵያ፣ ኣዕሩኽተይ ነቢያት ኣለውኒ። ገንዘቦም በቃ ተበሊዖም፣ ምስ ሕማሞም፣ ምስ ጭንቀቶም ብንብዓት ምኽንያት ዝምለሱ። በቃ ዘሊሎም ኣትዉ። ሪኣ ብካ። ብስም የሱስ ኣነ ግን እብል ኣለኹ። ሃሌሉያ። ሎሚ ግን ብቃል ኣምላኽ፣ ብቃል ኣምላኽ፣ በቃ ከምኡ ምሽ ኢሉ፣ ብቃል ኣምላኽ መርበበይ ድርብየ ኣለኹ። ብድረአ ወላ ሓንቲ የለን። ምሉእ ለይቲ ደልየ ስኢነ እየ፣ ወላ ሓንቲ ዘየለን። ተራ ብቃል ኣምላኽ ግን ድርብየ ኣለኹ። በቃ ብቃል ኣምላኽ ርኤ ግን ድርብየ ኣለኹ። ኣሜን። ብቃል ኣምላኽ ክትድርብዮ ከለኻ መርበብካ በቃ ሒዝካ ጥራሕ ኢሉ ይምለስን። እስኪ ኣሜን ዝብለኒ ሰብ ኣሎ ሎሚ? ይኹነልኪ። በኢየሱስ ስም ዘድከመኪ፣ ለይቲ ምሉእ ዘድከመካ፣ ዘጽዓረካ። ኣሜን። ብቃል ኣምላኽ ክትድርብዮ ከለኻ መርበብካ ግን ክኾነልካ። ብቃል ኣምላኽ በቃ ደቂ እግዚኣብሔር ነቶም ደቂ ዐናቅ ዘይኮኑ ብመንፈስ ካሌብን ኢያሱን ብመንፈስ እዮም ዝርእይዎም። በቃ ብመንፈስ እዮም ዝርእዩ። በቃ ነቶም ብስጋ ኣይኮኑ፣ እምቢ፣ እምቢ፣ ኣይንርእን። ዳዊት እምቢ፣ እምቢ፣ ንስኻትኩም ሳኦል ብዝርእየሉ ዓይኒ ኣይርእን እየ። ሰራዊት እስራኤል ብዝርእየሉ ዓይኒ ኣይርእን እየ። ክትብህርር ኢኻ ከምኡ እንትኾንካ ደኣ። ክብህርር እየ። ምስ ጎልያድ እንታይ ትገብር ትኽእል? ምስ ደቂ ዐናቅ እንታይ ክትገብር ትኽእል? ጠመንጃ ይብልከን ወላ ሓንቲ። ብቃል ኣምላኽ ትርኢ። ንጉስ ኢዮሳፋጥ ደስ ዝብለኒ፣ ካልኣይ ዜና መዋዕል ምዕራፍ 20 ደሎ፣ ኣንብብዎ ኢኹም። ኣሎ ዝበሃል ሰራዊት መጺኦም ብመንፈስ ርኢ በቃ። እግዚኣብሔር እንታይ ክንገብር ኢሎም መዘምራን ኢልዎ፣ ጻዕዳ ለቢሶም ምሕረቱን ዘለኣለም ይነብር እዩ እሞ በቃ ንኣምላኽ ሰማይ ኣመስግኑ በቃ፣ በቃ በዚኦም ጌርኩም ግጠምዎም ኢሎም። It's impossible። ኣሎ ዝበሃል ሰራዊት ስጋ ኣፍንጩ ተዓጢቑ ክመጻካ ከሎ ናይ መዘምራን ልብሲ ጌርካ ከመይ ጌርካ ትገጥመሉ? ዝረአ ሲ ዝባላዕ እኮ እዩ፣ ዝውሕጥ እኮ እዩ። ኣሜን። ብቃል ኣምላኽ ተቐንየ፣ ንቃል ኣምላኽ ትኣምኖ ትኾንካ ግን ከምኡ ይኾን። እግዚኣብሔር ይባረኽ። ፍቕዲ 14 እንታይ ይብለና ሽዑ? ዘፍጥረት 13:14፣ ሎጥ ካብኡ ምስ ተፈለየ ድማ እግዚኣብሔር ንኣብርሃም እንታይ ኢሉ? ኣዒንትኻ ቋሕ ኣብሎ ኢሉ። መንፈሳዊ ኣዒንትኻ ቋሕ ኣብሎ። ሎሚ መዓልቲ ብስም የሱስ እዛረብ ኣለኹ። መንፈሳዊ ኣዒንትኹም ቋሕ። ስለዚ ሰም ቋሕ ድብል ኣለና ማለት እዩ። ሰም ቋሕ ድብል በቃ። እቲ ሓደ ቋሕ ክብል ከሎ እቲ ሓደ ሰም፣ እቲ ሓደ ሰም ክብል ከሎ ከዓ እቲ ሓደ ቋሕ። ስጋ ኣዒንትኻ እንድሕር ተኸፊቱ ሃልዩ መንፈሳዊ ኣዒንትኻ ዕጹው እዩ ማለት እዩ። ኣሜን። ከምዚ ወቀ እንታይ ኢኻ ትብል ዘለኻ ፓስተር? ኣብ ውሽጢ ሲ ይኹን ካልእ፣ ኖ፣ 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 ምርዳእ እዩ። ኣሜን። ብቃል ኣምላኽ ተቐነየ ዓይኒ እዩ። ዳግም ዝተወለደ ዓይኒ እዩ። ኣነ ዘዛረበን ዘሎ ብስጋ ጥራሕ ደይርኢ በቃ። ብስጋ ሲ በቃ ንኾነ ነገር ብስጋ ርኢ ኣቢልኩም ሲ ዘሊልኩም ኣይትእተው። ህድእ ኢልኩም ሲ ጸልዩ። ጎይታ እንታይ እዩ ፍቓድካ? እዚ ክትሪኦ ከለኻ ጽቡቕ እዩ። ብጣዕሚ ጽቡቕ ቢዝነስ እዩ ድመስል። እዚ ሰብኣይ እዚ ጽቡቕ እዩ ድመስል። ዘረቡ ጥዑም፣ ቁንጅኑ ጥዑም፣ ቁመቱ ሓለንጋ እዩ። ክትሪኦ ከለኻ ሲ ጥዑም ብጣዕሚ። ግን እንታይ ክገብር? ዘሊልኪ ትእተዊ፣ ወይ ካይትወስደለይ፣ ክስቶ ካይትወስደለይ፣ ሕራይ ዳ ኩሉ፣ ወይ ተትሓተኒ ገለስ ኣይትበል። ወይ ድማ ክሓቶ ዶ? ወይ እንታይ ደኣ ምስ ክስቶ ልግብ ልግብ ድብል ደሎ ደኣ? ከይትቕድመኒ፣ ከይትወስደለይ፣ በኢየሱስ ስም ኣይትወስዶን እያ፣ ገለ ኣይትበል። ኣይትበል። ኣሜን። ሲሪየስ ኣይትበል። ናትኪ እንተኾይኑ ባይ ዘ ወይ ድወስዶ የለን። ኣሜን። ንዓኻ ድበሎ እንጀራ ደም ድብሉ ስድራና ይዑስ እምበር ዝበልዖ የለን ዝበሃል ኣዘራርባ። ናትኪ እንተኾይኑ በቃ ኣይትረበሽ፣ ኣይትረበሽ። ኣብርሃም ሲ እንታይ ሸጎሮ ምረጥ ድብሎ ንሎጥ? እሱ እንዲ ቦስ። ኣብርሃም እኮ እዩ ቦስ። ኣብርሃም እኮ እዩ ሒዝዎ ወፂኡ ገለ መለ። ሎጥ ኢሉ፣ እወ። እሞ ኣነ ናብዚ ቁር ገጸ ከይደ፣ ናብዚ ገነት እግዚኣብሔር ድመስል። ንስኻ ኸዓ ናብ ካልእ ገጽካ ኺድ። በቃ። ከምኡ ክብሎ እኮ ምኻድ። He's a boss። ኣብርሃም ግን ብስጋ ይርእን እዩ፣ ከም ሎጥ ብስጋ ይርእን። ኣይተረበሸን። ዋይ ካይወስ እዚኣ፣ ዋይ ካይቀድመኒ ከሎ፣ ካይቀድመኒ ከሎ፣ በል ደሓነይ በቃ ምፍላይና እኮ ኣይተርፍን እዩ። በቃ ሎጥ፣ ንዓሞ ሎጥ፣ ወዲ ሓወይ፣ ወዲ ሓወይ ብሩኽ፣ ወዲ ሓወይ ብሩኽ፣ ንዓሞ፣ ና። እንታይ እዞም ጓሰትና ካብ ድበኣሱ፣ ኦኬ። ኣነ በቃ፣ ኣነ የምፅኤካ ትፈልጥ ኢኻ። ብሰንካ ኢኻ ከዓ ተባሪርካ ሃብቲምካ ደለኻ። ስለዚ ንዓኻ ምርጫ ክበካ ኣይግባእንን። ኣነ በቃ ናብ ዝቑር ገፀ ክኸይደ፣ ናብ በዓል ሶዶምን ጎሞራን ገፀ ከይደ። ገነት እግዚኣብሔር እዩ ድመስል። በቃ ወሓዚ ማይ በቃ ኣለዎ፣ ሻኻ ኣለዎ፣ ልሙዕ ኣለዎ፣ ብጣዕሚ እዩ ዝማርኽ። ኦኬ? ንዓኻ ግን ምረፅ። ማለት ኣርዒካ ኺድ ናብ ካልእ ገፅካ። ከምኡ ክብሎም ክኣለ እኮ። ተረዲኹምኒ? ሶዶማዊ ኮይኑ ምተረፈ ኣብርሃም። ንኻ ንይስሐቅ ኣይምረኸብናዮን። የሱስ ከዓ ካብኡ ዘርኢ ምተወልደ። ግን ኣብርሃም ግን እንታይ ይብለና መፅሓፍ? ምረፅ። ኣታ ኣሜን ዶ ክሰምዕ? ኣምላኸ ንዓይ ከዓ ይኹነለይ፣ ንኣሕዋተይ፣ ንደቂ ጓል ህዝበይ ከዓ ይኹነለይ። ይኣክል እስኪ በሉ። ብስጋ ዝተመራሕክዎ ዘመን ኣክል፣ ብስጋዊ ዒንተይ ዝተመራሕክዎ ዘመን ኣክል፣ ካይጸለኹ ዝተጓዓዝክዎ ዘመን ይኣክል፣ ጽቡቕ መሲልኒ ዝተጓዓዝክዎ ዘመን ይኣክል። ኣሜን። ኣርግጸኛ እየ ኣነ ከሲረ እየ። ብዙሕ ድኸሰርክዎ፣ ንስኻትኩም ድማ ብዙሕ ከሲርኩም ኢኹም። ኣብርሃም ግን ካብ ሎጥ ምስ ተፈለየ ይብለን፣ ካብቲ ጋራዲ፣ ሎጥ ማለት ባይዘወይ ጋራዲ፣ ጋራዲ፣ ጋሪድዎ ነይሩ ነዊሕ ዓመታት። ምስ ተፈለየ ይብለን፣ እግዚኣብሔር መፂኡ፣ ኣብርሃም ኢሎ፣ ኣቤት ኢሎ፣ ዓይንትኻ ቋሕ ኣበሎ ኢሎ። ዓይንቱ ቋሕ ኣቢሎ። ነየናይ ዓይንትኻ ኢሎ? መንፈሳዊ ዓይንትኻ። ኣብርሃም ዓይንቱ ቋሕ ምስ ኣበለ ድማ ይብለን፣ እዛ ንስኻ ትሪኣ ዘለኻ ኩላ ምድሪ። ራእይ እንታይ ኢሎ? ዓይንቱ ቋሕ ኣበለ እሞ፣ ካብዛ ዘለኻዮ ቦታ ንሰሜን፣ ንደቡብ፣ ንምብራቕ፣ ንምዕራብ ኣቢልካ ጠምት። እዛ ንስኻ ትሪኣ ዘለኻ ኩላ ምድሪ ንዓኻን ንዘርእኻን ንዘለኣለም ክህበካ። ማይ ጉድነስ። ንዓኻን ንዘርእኻን፣ ንሕጂ ጥራሕ ኣይኮነ፣ ንዘለኣለም። ኣሜን። ነባሪ ድኾነ፣ ግዜያዊ ደይኮነ፣ ዘየጣዕስ፣ ወትሩ በቃ እናሓጎሰካ ድኸይድ። ኣሜን። ሓደ ሓደ ግዜ እኮ እግዚኣብሔር እኮ እዩ በቃ፣ ነቶም 10 ሰለይቲ እኮ እግዚኣብሔር እኮ እዩ ቀዘፎም እዩ ድብለካ። ከም ቃል ተዘሪእኻ ትቕዘፍ። ኣሜን። ብስም የሱስ ክርስቶስ ሎም መዓልቲ በቃ ይገጠመልኩም። ኢኳለ ቃል እግዚኣብሔር እስከ ከም ዝግበሮ፣ ኢኳለ ቃል እግዚኣብሔር እስከ በቃ ከም ዝግበሮ፣ ኢኳለ እግዚኣብሔር። ኣይኖ ዓበይቲ ኢኹም፣ ግን በቃ መዘከሪ ክኾነኩም። ናይ እግዚኣብሔር ቃል ምን ይኮን? ብኡ እንተ ደኣ ርኢኻ ግና፣ ዓጽዶ ኩሉ ፕሬዝ ጋድ እዩ። ምንም ድረአ ደሎ ኣይክመስል ንኽእል እዩ። መወዳእትኡ ግን ዕጋበት ዘለዎ ዕረፍቲ። ኣብርሃም ርእዩ፣ ብዓይኒ ሕልንኡ ርእዩ፣ ብቃል ኣምላኽ ገይሩ ርእዩ፣ ንኢሳቅ ርእዩ፣ ጀነሬሽን ርእዩ፣ ንክርስቶስ ርእዩ፣ ርእይዎ፣ ንክርስቶስ ርእዩ ንዘለኣለም። በቃ መጽሓፍ ቅዱስ ኣብርሃም፣ የሱስ ከምኡ ኢሉ ምሽ? ምዕራፍ 8 ነብቦ። ኣብርሃም መዓልታተይ ክርኢ ተመነ ኢሉ፣ ረኣየን ከዓ እዩ። ስጋዕ የሱስ ርኢ። እንታይ ቋሕ እንድሕር ኣቢልኪ ጀነሬሽን ትርኢ፣ ጀነሬሽን ኤንድ ጀነሬሽን። ኣሜን። ኣብዚ ምድሪ እዚ በቃ ጀነሬሽን ትርኢ። ኣሜን ይኹነልኪ። ኣሜን፣ ኣሜን ይኹነለይ በኢየሱስ ክርስቶስ ያብስ። መዓልቲ እዚ እየ ዝብል ዘለኹ በዓል ስጋዊ ዒንቲ ኣንጻር መንፈሳዊ ዒንቲ። ሎሚ ብስጋዊ ርኢኻ ለትዘርኦ ጥፍኣት ኢኻ ትመስል። ብመንፈስ ርኢኻ ትዘርኦ ግና እንታይ ኣለዎ ተኣልኩምኒ? ዓስቢ ኣለዎ። በኢየሱስ ስም ይኹነልኩም። ኣሜን ድብለኒ ሰብ ኣሎ? ኣይረሲ ይበለኑ። በኢየሱስ ስም ይኹነልኩም።